بلي كداون تخاوصيو وا كداني دانم تيزوصو انت حفتي انت كتقبر دخي اب غزاي مصيخي انا دعا انت انا دعمو مو سقيله كاب سكرامات اناغيفكي مو انا كومتات غيرا يفلطن ايتسح انسك حج استولركو هصان دي يزمسلك زلهم طرح كدان كاوصيو نايبلبي مسودي دقيسه يفلطن بلي حج حرقان يغنفنا نسلازلو بكبرات بدو كتوصيو انت انا موش اخنغبر كحصبك كدو كبلكي انت كايا مصات نبجحتو دحان اوصيمو انت كم نغبر كريكي دحار كاس كموتات كيرا يفلطن تلسي انت حتغبر دا همبرت خديو اطبات كزر اكدان تخدينكي دحار كمزي وردنا يلكن دخن كتزارب علىخن عند عدن كنانا بجح امنني نيبلبي انا كموتات ولا حدا غيرا يفلط نلو مطرح قدفني نتا كبرتين نزف قرص طرحي كهواز دلي حجي تلالي حجك توسد قرب يدنقسك عندي دحار كاس انت هدا ابتدق طعم غلا تمثل مسبلتو مدنقاص زي مدنقاصن قرون ابزي غزاي ممصاخي يكفلطك نيرو دحار كاس سلاز دنقصو دايكم كاب سكرامات اناغيفك مسلني بزخونه اندابله ناب كان فراغصو صق بله قال بفرحات لبا ديم ديم اندابله የኢንታ አሚታ ከልተ እዳዋ አባጥባታ ጊራ የአጋራ ቆላሊፋ ጨበጥ በለት ጓል ወላድ አድሚዓ አብ እስራታት እንተ በጽሐ አብ ዓለም እንተ ይግብራሉ ወልሐደ ሐበሪታ ብላን ተኺላ ነቀልሚት እንተ ዘኩኑ የማን ጸጋ መባል አይተፈቱንያም እዚ ባህራታ በብዙሃት ፈለታ ካብ ቀደማ ከም ዘመጎሳይ የግዳስ ሐውዝ الحሳ ዝበልአ መሐዙት አለውም መሐዙተን ንሳን ከተረአ ከለኻ ናይ ሰማይ ምድርን ፍልይ ዘለዎም ዝፈልጠን ዘበለ ከመይሉ ሐውን ሐሰርን በሃንሰ ከዱ ከም መባል አሪፈው ማይፈልጡን ኩኑን በጃኺ መከድ አጸብቀ እንተበለዋካም ሰብ መመንገድ አለው አና ከአብ በመንገድ ዝጓዝ ነሰውን አጸብቀ ዝፈልጣም ንሳተን አብደን ማለት አነ ተጸሊለ ማለት አይኮነን ስለዚህ አይተሰከፉም ጄት ሐስስ መልሰያም አርክም ሐዛ የቀነ ያጠፈዝ በኋላ አብአብ ጽሑ ብናታ ማቀኒ ከም ሐፋ ሐፊፊዩም ገዳ ሐቅ ዘረባ አፋን ገብራን ዘይፈላለገጽ ሓደ ሳንቲሚም እትትብልያት ነግሮም አብድሌተን ዜረን ድሌተን ጌረን ከመጻ ኮላ ሰሚዓ በስተኻላ መጠን ክትመደን ተፈተንያ የግዳስ ጻም ሓደ ደርፉ ስለዝላ እንዳ ሰምዐን ዝደቀ ሰክተ ተሰመ ፈታን ለገዛ ነፍሰኻ ከምጽራፊ ስለዝበለት ሸለል ጋቢዛተንያ ዝክደንኦ ክዳውንቲ ፋሽን ሓድሽ ሙሊል የግዳስ ካብ ተኸዲነን ትብለን ተቃልዐን ኢልካ ክትገጽኒቃለል ሓንሳብ እቲ ሕምብርተን ይኩን አጥዋተን ዋላ ሰለፈን ፀሐይ ነፋስ ቆሪ ምስ ጨፍጨፎም በምሄር መንራር ኣብ ካልእ ሰብነት ከይዶም ኣዕዋክ ሓቱ ይደናደንዮም ፀጉረን በተደጋጋሚ ብዝተፈላለየ ሕብሪ ዘሎ ለቂበን ለቃቂበን ተኣኪበን ክኸዳ ከለዋ ንከምኡ ዝፈቲ ሰብ ሓነን ከብላ ከለዋ በንጻሩ ከዓ እንታይ ንዝእን መንኣስ ሸይጣን ዝብል ግብረ መልሲ ዝወሃበን የግዳስ ንፎስ መሐላው አይግድሸኒው ከበሃል ኮሎ በቃ እጥጥ አይብለኒው ይበል አይሰትያ ዘዝመጸ ክዳን ይከደና ይቁነና ይምሸጣ ሆሆ ይብላ አከለ ዓለም ንምንታይ ቁንቁል አፋ አይትግልበጠን ነአን አይንተአኒው ጥራሕ ንሳተን ዝደሊ አይሰአና ደሌትክን እንታይ ተባህለ መዘህተታ በሃንተ ሕርመት ድምጽ ተጣጣማሚተን نستاي مبلع مخياف مليسان تتمامتان ننهدن حموشت اندات وحبا بسحاق كرت مبلع أهب علن كابزت سلا نجر كا أفكاروي أركم حازيو ودي انترفو چنقت كمز طرح انت زيكونو قال انت يقوم نجر الله سلا زبلام رسسن كبلان كله مزدلو سب دليتن غرني خدا ገዲ ዘይ ግደሰ ኮነን ለዘይ ዝብሉ አውዳቱን አድእምት ቁጸሮም
የጉዳስ መብዛሕትኦም ድሌቶም ስምዒቶም ከርቢ እንተዘይኮኑ ንካልእ ኣይሓስቦኑም ነዙ ንሳተን ስለ ዝፈልጣ ዝደለና እምበር ዝደለና ኣይንደለይና ዘይትፈዝዝ ዘይትልወጥ ዘይትለብወ ዘረባና ከም ኣመለን ጸብጻብ ከቅርባላ ድሕሪ ምጽናሕ ኣተመሓዛይ በለት ሓንቲ ካብተን ሰለስተ ዘወርቲ ገሳማ ኣሲኺ ከምዚ ክትነብሪ ዓለም ከለኻን እዩ ዘይትክየፊ ግዳ ቁርብ ኣይነቕንዓከን ምስ በለታ እንታይ ዘቐንዕ ተግባር ኣለክን እሞ ክቐንዕ ንበዓልኽን ተጻሪፍክን ንስድራኽን ተጽርፋ ዘለኽን እምበር ምስ በለት ድሓነ ንስሙ የጽናሓልኪ ሎሚ ምሸተ ኣብ ሓንቲ ቦታ ክንወስደኪ ኢና ንሎሚ ጥራሕ በጃኺ እምብክ ኣይትብልና ምስ በለታ ንቐድመ ንግራን እሞ ሽዑ ሓራደይ ክብለኖ ክርኢና እንታይ ድ መሲልኪ ኣብ ሓደ ናይ ሰዓስዒት ቦታ ተኣዲና ኣለና እቶም ዝኣደሙና ከዓ 4 ወዳት እዮም ሕጅስ 3 ኮይና ካብ ንኸይድ በቃ መማለት ጥራሕ ኩንና ምስ በለታ ኣነስ እንዳ ሰዓስዒት ኸይድ በጃኽን እስከ ካልእ ሰብ ድላ ዘይኸውን ምስ በለት መሓዙታ ግና በቀሊሉ ክገድፍ ኣይተረኣያን ለሚነን ለማሚነን ጠቢረን ጠባቢረን ውዳኣቱስ ከምቲ ሰማማዕ ምስ ገበራ ኣሎ ዝበሃል ምስናተን ዝኸይደ ክዳን ከሊነን መሻሽጠን መመላክዒ ገይረን ክዳና ገዲፍካ ንግስቲ ጽቡቓት መሰለት መልክዓ ማእኸለይቲ ትወስድ ኮይና የግዳስ ንነፍሳ ከምቲ ዝድለ ስለዚ ትግደሰሉ ተደዊና ነይራ ንመጀመርታ ጊዜ መመላክዒ ትገብር ዘላ ጓል ኣብ ዝኾነ ጊዜ ሰዓት ቦታ ዋላ ንምንታይ ኣብ ገዛ ዘይትሕሉ ነብሳ ወዘልዘል ክትብል የብላን መመላኽዒ ትግበር ዘይኮነስ ኮታስ ክዳውንታ ፀጉራ ድዩ ካልእ በትኽእሎ መጠን ፅሕፍፍ ክትብል ከላ ንኩሉ ክብረት እዩ መሓዙታ ብዝረኣዮ እንዳተገረማ ሰዓት መውፅአን ምስ ኣከለ ከም ቀደመን ሆሆይ እንዳበላ ናብ ናይ ቆፀራ ቦታ ኮይኑን ኣብቲ ናይ ሰዓት ወይ ሌታዊ ተልሒት ቦታ ምስ በፅሓ ጓል ምስቲ ዝተፈላለየ መብራህቲ ናይቲ ገዛ ርእሳ ካይጀመረት ከዘራካ እንተጀመረም ደጊፈን ደጋጊፈን ምስቲ ገዛ ከምቲ ወሓድ ገይረን ውራይ ዘምፅአን ምግባር ቀፀላ ንሳ ግና ኣብቲ ገዛ ዝግበር ነገር ካብ ምዕዶ ሓሊፋ ዋል ሓደ ክትገብር ኣይተረኣይትን ኮይኑ ግና እቲ ረኣዮን ወዲ መስተዶ ገለመለ እንዳበለ ክላኸፋ ምስ ጀመረ ናብቲ ናይ ዋለድን ሽቓቕ ኸይዳ ነብሲ ኣረጋጊኣ እንዳተመለሰት ከላ ምስኣኺ ንሰዓሰ ዝብሉ ምስ በዝሓ ቁፍ እንዳበለት ፈናጢሳ ናብተን መሓዙታ በፅሐት ኣጆኺ እንዳበላውን በብቁሩብ መስተ ኣጥዕም ምስ ኣበልዋ ገና ከይሰለሰት ርእሳ ክዘራ ጀመረ እንዳበለትን ርሰንስን ስለ ዝበላ ከይተረድኣ በይና ከይዳ ክትስዕስዕ ጀመረት መሓዙታ ተጠማሚትን ብሰሓቕ ናይ ዘለዋ ብትኽእሎ ክትስዕስዕ ክትድኽም ስለ ዝበለት ናብ መሓዙታ ክትከይድ እንተበለት በይን ኣበይናይ ወገን ከም ዘለዋ ክትፈልጥ ከማናይ ካዕለትን ምስቲ ኩሉ ዝውላእ ሙዚቃ ዲምላይ ተሓዊሱ ኣንፈታ ስሒታ ከይተረድኣ ደንበርበር እንዳበለት ንደገ ወፀት ተምላሱን ስለ ዝመፃ ኣብ ሓደ ፀጊ ኢላ ክእተመልስ ጀመረት ናይ ውሽጣ መዓንጣ ክሳዕ ክስሓቅ ዝደሊዖ እንዳበለት ዘለዋ ጓሕጊሓ ንደገ ሰደደት መወዳእቱን ኣብ ሓደ መንደቕ ተፀጊዓ ረፋዕ በለት ሽዑም ብኣርስ ሰኸሩ ኣውዳት እንዳተላኽፋ ኩሎ ኣጋጣሚ ብኡ ዝሓልፍ ዝነበረ ወዲ ካብቶም ሰክራማት ገላጊሉ ንገዝኣ ከብፅሓን ተበለቤን ቴሌፎን ይብላ ቦርሳ ኣብ ኣንከላ ይረኺዋ እምበርከ ኣብቲ ኮፍ ኢላትሉ ዝነበረት ናይቲ ክለብ ኩሉ ኣብኡ ገዲፋቶ ብዘይ ልባ ስለ ዝወፀት ኮይኑን ነብሳ ክሳብ ትፈልጥ ኢሉ ኣብ ከባቢ ገጹ ወሲዱ ኣብ ናይ ጎደና ኮፍ መበሊ ኣብ መንከቡ ኣደቂሱ ተፀበም ጓል ቁርብ ምስ ተረጋግአት ኣበይ ከም ዘላ ብስምባደ ምስ ተወከሰት ዘጋጠማ ምስ ነገራ ስምባዲኣ ከይገደፋ
ካብ ካልእ ከተማ ከም ዝመፀት ናብ ትኸዶ ከም ዘይብላ ምስ ሓበረቱም ፈቃደኛ እንተኾንኪ ኣብ ገዛ ሓዲርኪ ጽባሕ ትኸዲ ምስ በላ ኩሉ ኣብ ግምት ኤትያ ንፈጣሪ ኣሚና ኣማራጺ ስለዝነበሮም ናብ ገጹ ኸደት። ኣብ ገዝኡ ምስ በጽሐት ግና ዘይተጸበየቶ ዘረባ ምስ ሰምዐት ከተንፈጥር ጀመረት። በሊ ክዳውንቲ ኸውፅዮ እዋ ክዳነይ ዳ ንምንታይ ዘውፅኦ ኣንታ ሓፍተይ እንታይ ክትገብሪ ድኺ ኣብ ገዛይ መጺኺ? ኣነ ደኣ እንታይ ኣነ ደኣ እሞ ስቒለ ካብ ሰኽራማት ኣናጊፈኪ እሞ ኣነ ከምኡታት ጌራ ኣይፈለጥን። ኣይተስሕኣንስከ ሕጂ ዝተወለድኩ ህፃን ደ ዝመስለክ ዘለኹም ጥራሕ ክዳንካ ኣውፅዮ ናይ ብልቢ ምስ ወዲ ደቂስ ኣይፈልጥን። በሊ ሕጂ ሕርቃነ ይግንፍናኒ ስለ ዘሎ ብክብረት ክዶ ክተውፅዮ እንታይና ሞሽኦ ክንገብር ካሓፅበክ ዶ ክብለኪ ኣንታ ካበያ መፅያትኒ በጃኻትኩ ደሓን ኣውፅዮ እሞ እንታይ ከም ንገብር ከርእኪ ደሓር ከኣስ ከምኡታት ጌራ ኣይፈልጥን ትብልሲ እንታይ ክትገብር ደኣ ሕንበርቲ ኸዲ ኣጥባት ክዘርኢ ክዳን እንተኸድንኪ ደሓር ከምዚ ወሪድና ኢልክን ድኽን ክትዛረባ በዓልኽን እንዳኣደን ኩናና በጃኽ እመነኒ ናይ ብልቢ ኣነ ከምኡታት ዋላ ሓደ ጌራ ኣይፈልጥ ንሎሚ ጥራሕ ግደፈኒ ነታ ክብረተይ ንዘፍቅሮ ሰብ ጥራሕ ከህባ ዝደሊ ሕጂ ተላሊኻ ሕጂ ክትወስዳ ቁሩብ ኣየደንግፀካ እንዴ ደሓር ከኣስ እንታይ ደኣ ኣብቲ ደገ ጥቕም ገለ ትመስል ምስ በለቶ ምድንጋፅን ዘይምድንጋፅን ቀዶ ናብዚ ገዛይ ምምፃኺ ክፍለጠክ ነይሮም ደሓር ከኣስ ስለ ዝደንገፅኩ ዶ ኣይኮንኩን ካብ ሰኽራማት ኣናጊፈ ክመስለኒ ብዝኾነ እንዳበለ ናብ ከንፈራ ገጹ ጽግእ በለ። ጓል በፍርሓት ልባ ዲም ዲም እንዳበለ የዒንታ ኣሚታ ክልተ ዕዳዋ ኣብ ኣጥዋታ ጌራ የእጋራ ቆላሊፋ ጭብጥ በለት። ዳስ ጠምት ኣቢሉ ብእምታ ገዲፏ ናብ ሓደ ክፍሊ ብምእታው ሜትር ኣስከቦርታ ኣመዓራርዩ ጓል ካብ ሕጂ ሕጂ ስዒሙኒ እንዳበለት ኣቕላ ፀይባ ኩሎም ንዕ በዚ ሕልፊል ክደቅሲ እዚ መፍትሕ ከዓ ምዕንታን ቀሲንክ ክደቅሲ ብውሽጢ ሸግጥዮ እንዳተዛረበ ገዲፍዋ ናብቲ ሓደ ክፍሊ ኣትዩ ክእምፀፅ ክዳውንቲ ቀይሩ ናብ ኣራት ደየበም። በፍርሒ ዝኣክል ክትሸይን ደልያ ስለ ዝነበረት ቀልጢፋ ክትንቀሳቐሰይ ከኣለትን የገዳስ ፀኒሓ ነውና ኣግዲ ተመሊሳ ብጉያ ኣትያ ማዓፆ ሸገጠት። ትፈልጠኒ ገለ ትብልሲ መሰስ ኢላ ከዓ እምበር ትመጻልካ መሓዚተይ ትብልሲ ኣቕሚ ዘይብላ እንተኾይኑ ክጅመር እንታይ ክትገብር ምስአን ትወፅእ ከምዚ ኮንኣ እንዳፈለጥካ ካብአን ዘይትርሕቕ ድሓር በዓለን ጣቢቐን ይመፀና ተዓሚፀ ዶ ተበዲለለን ምስኪና ወዲ ኣብዚ ሓሰበ ጉዲ ኣትዎም ኣታ እዚኣውን ፅባሕ ንግሆ ከምዚ ጌርኒ ኢላኮ ትኸሰኒ ሓደ ዓፊቱ ክእሎ ደሞ ንቕሳእሰይ ዘይትርፈኒ ደንግለይ ከዓ ትብለለይ ከዓ እምበር ኣብቲ ኣራት ብሕቆኡ ደቂሱ ነቲ ናይ ኮሜዲኖ መብራህቲ ብፀጋማ ኢዱ ወለጠፈ እንዳበለ ምስ ነብሱ ምዝርራቡ ቀፀለም። ሰዓት ክንደይ ከምቲ ትትስእንደ እዩ በፍርሓት ክትዕለብጥ ድሕርኪ ከም ዝደቅሶ ገና ይስሕቶን እዩ ብዝኾነ ዝብላዕ ገዲፈል ኩለኹ እንተስ ከም ቁርሲ ድምሳሕ ከም ድሌትኪ ሓሲብ ክብል እዩ ግና ሓንቲ ከም ሰብ ክላበውክ ዝደሊ እንታይነት ናይቲ ሰብ ከይፈለጥኪ ስቒልኪ ኣብ ማንም ገዛ ይትእተዊ ኣብዚ ዓለም ብዙሓት ዘፍርሑ ሰባት ከም ዘላይ ትዘንግዕ ምዃን ስቒለ ዝዛረብ ዘለኹ እምበር ከምዛ ሞታ ዝቐረበ በጊ ኣብ ጉድጓድ ወኸራ ትኸይድ ዘይንስኽስ ሰብ ድሌቱ ክገብረኪ ተቐሪብኪ ዝነበርኪ ድንግሌ ካብ ገዛ ወፂእ ኣይፈልጥን ዲኻ ዝበልክኒ ሓራ ይኩናልኪ ዘእመን እኳ እንተኾነ ከኣምነኪ ብዝኮነ በቲ ኮይኑ በቲ ሃፍቲ ስለ ዘላትኒ ከም ሰብ መጠን ዝኾንኪ ይኹን ብዘይገድስ ነገራት ብዘይድሌት ኣጋጢሙ ዳብ ጎነ ጻድሂቡ ህይወትኩን ከስእን ስለ ዝኽእል ንጥንቃቕ ዝመስልኦ ነገር የለን ክቅፅል እውን ኣብ ዓርካዮ መሓዛ ንምኽናይ ናይ ሰናፋት ስራሕ ሰብ ከም ዘይጠቕመካ ወይ ጎዳኢ ኢልካ እንተ ሓሲብካ ትምዕዶ
ክትዕርይ ትፍትን ዝዕረ ናምናቱ መንገዲ ዝወስደካ እንተኾይኑ ግና ካብኡ ጥራሕኻ ክትርሕቕ ዘለካ እምበርከ ዝኾነ ሰብ ሓላፍነት ገዛእ ነፍሱ ዝስከም በዓሉን ጥራሕ ስለ ዝኾነ ብዙሕ ኣይክዛረብኒ ናይ ዕድል ነገር ኮይኑ ኣብ ደሓን ሰብ ኢድ ወዲ ክለኺ ኣነ ንኣኺ እንዳማዓድኩ ገዛ በይንኺ ገዲፈ ክኸይድ ከለኹ ከም ኣሻድኣ ከየቁፅረኒ እምበር ክትከትሪ ከለኺ ገዛ ኣፃፂኸ ኸይዲ ተስፋ ገብር ጽቡቕ ከምዛ ዘይገበርኩ ሕማቕ ከይፈደ ሓደራኺ ቀንጠብጠብ ከይበልኪ ሰላሕ ኢልኪ ኺዲ ምስጋናኺ ዝቕለጽ ገዛይ ከምታ ዝገደፍክዋ ምዝረኽባይ ብሩኽ መዓልቲ ዝብል ካብታ ድሕር ክንደይ ብስምባደ ተሲኣ ነብሳ ፈታቲሻ ዝሓረረትላ ንእሽተይ ክፍሊ ክትወፅእ ክትብል ኣብ ኣፍ ማዕጾ በትሓቲ ተደርብያ ዝረኸበት ጽሑፍ ብደዋ ድሕሪ ምንባብ ጠሜት ሓኒቆ ክቐትላ ስለ ዝደልየ ድሕረጂ እንታይ ክደግም እንዳበለት ነቲ ዝገደፈላ መግቢ ሓሰስ ክትብል ጀመረት።